እዚ ድምፂ ሓፋሽ ኤርትራ ኣገልግሎት ትግርኛ እዩ። ዳግማይ ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና። ኣብ ክልተ ሰሙን ዝእንገድ ቀጥታዊ ኣሳታፊ መደብ ንመኻኸር ከነቕርብ ተደሊና ኣሎና። ሰናይ ምክትታል። ንሎሚ ኣብዚ መደብ ተኸታታሊና ረዘነ ኣስገዶም ካብ መንደፈራ ዝለኣኸልና ኣገዳሲ ጉዳይ ኢና ኸነእንግድ። ረዘነ ዝተደጎለ ሓዊ ደኣ ኸይከውን ኣብ ትሕቲ ዝብል ኣርእስቲ ነዚ ዝስዕብ ቁም ነገር ኣስፊሩ ኣሎ። ሕማም ኤድስ ክሳብ እዚ እንርከበሉ ዘሎና ምዕቡል ዘመን እንትርፎ ክትከላኸሎ ፈዋሲ መድሃኒት ከም ዘይተረኽቦ ይፍለጥ። ኣብ ሃገርና ህላዌ ናይዚ ሕማም ክንደይ ሚእታዊት በጺሑ ኣሎ ንዝምልከቶ ኣካል ገዲፍና ብውልቅና እንገብሮ ጥንቃቐ ኸ ከመይ ኣሎ? እቲ ዘገድሰና ህላዌ ናይዚ ሕማም ኣብ ሃገርና ክንደይ ሚእታዊት ዘይኮነ ብቐንዱ ህላዌ ናይቲ ሕማም ብምእማን ክትከላኸሎ ምኽኣል እዩ። ከም ናተይ ትዕዝብቲ እዚ ሕማም እዚ ከምቲ ዝድለ ይጉስጎሰሉ ኣሎ ኣይብለን። ዓመታዊ ኣብ ዝዝከር ዓመ መዓልታዊ ኤድስ ጥራይ ንዝክሮ ከይንህሉ ስክፍታ ኣሎኒ። ኣብ ዝበዝሑ መንእሰያት እንዕዘቦ እውን እቲ ሕማም ክሳብ ክንደይ ሸለል ተባሂሉ ወይ ተዘንጊዑ ከም ዘሎ እዩ። ቅድሚ መርዓ ዝኽሰት ጥንሲ ንባዕሉ ኣብ ምልክት ሕቶ ዝእቱ እዩ። እዞም መንእሰያት ቅድሚ ጾታዊ ርክብ ምፍጻሞም ይምርመሩ ድዮም? ብሓጺሩ እዚ ሕማም እዚ ኣብ መንጎና ከም ዘሎ ይስወጠና ደሎ እዩ ዝብል ረዘነ ኣስገዶም እዩ። ዝኸበርኩም ሰማዕትና ኣብዚ ጉዳይ እዚ ዘለኩም ርእይቶ በቲ ልሙድ ቁጽሪ ቴሌፎናት 201818 ከምኡውን 2002 ደውሉ ክንቅበል ኢና። ሰናይ ምሸት። ሕማም ኤድስ ክሳብ እዚ እንርከበሉ ዘለና ምዕቡል ዘመን እንትርፎ ክትከላኸሎ ፈዋሲ መድሃኒት ከም ዘይተረኽቦ ይፍለጥ። ኣብ ሃገርና ህላዌ ናይዚ ሕማም ክንደይ ሚእታዊት በጺሑ ኣሎ ንዝምልከቶ ኣካል ገዲፍና ብውልቅና ኸ እንገብሮ ጥንቃቐ ከመይ ኣሎ? እቲ ዘገድሰና ህላዌ ናይዚ ሕማም ኣብ ሃገርና ክንደይ ሚእታዊት ዘይኮነ ብቐንዱ ህላዌ ናይቲ ሕማም ብምእማን ክትከላኸሎ ምኽኣል እዩ። ከም ናተይ ትዕዝብቲ እዚ ሕማም እዚ ከምቲ ዝድለ ይጉስጎሰሉ ኣሎ ኣይብለን። ዓመታዊ ኣብ ዝዝከር መዓልቲ ኤድስ ጥራይ ንዝክሮ ከይንህሉ ስክፍታ ኣሎኒ። ኣብ ብዙሓት መንእሰያት እንዕዘቦ እቲ ሕማም ክሳብ ክንደይ ሸለል ተባሂሉ ወይ ተዘንጊዑ ከም ዘሎ እዩ። ቅድሚ መርዓ ዝኽሰት ጥንሲ ንባዕሉ ኣብ ምልክት ሕቶ ዘየእቱ ኣይኮነን። እዞም መንእሰያት ቅድሚ ጾታዊ ርክብ ምፍጻሞም ይምርመሩ ድዮም? ብሓጺሩ እዚ ሕማም እዚ ኣብ መንጎና ከም ዘሎ ይስወጠና ኣሎ ዶ እዩ ዝብል ረዘነ ኣስገዶም። ክቡራት ሰማዕትና ኣብዚ ጉዳይ እዚ ርእይቶ ክትህቡ ምስ እትደልዩ በቲ ቁጽሪ ቴሌፎን 201818 200266 ድሕሪ እዛ ደርፊ ክንቅበል ኢና። ኣሎ? ኣሎ? ኣሎ፣ ሰላም። እዚ ዝብሎ ዘሎ እዚ መን ክብል? ተወልደ፣ ተወልደ። ኣራይ ተወልደ፣ ቀጽል። እዚ ዝብሎ ዘሎ እዚ ሓቀኛ እዩ። እወ። ከመይ እንተበልካኒ እዚ ጠፈ ጥፋእ ኣሎ ዝብሉ ዘለዉ ክገብርዎ ዘለዉ እምበሪ ካልእ ነገራት ኣይኮኑን። ከመይ እንተበልካኒ ቀደም ተመርሚራ ኩሉ ተጻርዩ ሕጋ ዶ ፈሪሱ ኣይፈረሰትን እንዳበልካ ይግበር ነይሩ። እዚ ግን ደኪምና ምጥፋእ ዝበሃል ኣተሓሳስባ እውን ህልዎም ይኸውን እዞም ሰባት እዚኣቶም። ከመይ ኣሎ እቲ ጎስጓሳት ትብሉ? እዚ ናይ እዚ ሕማም እዚ ጎስጓሳት ይካየድ ኣሎ ዶ ከምቲ ዝድለ ትብሉ? ጽቡቕ ኣይመስለንን ዘሎ፣ ከምዚ ዝሪኦ ዘለኹ። እወ፣ እዞም መንእሰይ ናይ ሎሚ ሲ ከምዚ ናይ እንታይ ሽሙ ዝገብርዎ ዘለዉ። ስለምንታይ እዩ ከምኡ ዝኸውን ዘሎ እሞ ትብሉ? ዋ፣ እዚ ዳ ጽላለ እዩ እምበር መዓስ እንታይ ሽሙ ኾይኑ? ብግቡእ ጎስጓሳት ዝካየድ ነይሩ እንተዝኸውን፣ ምናልባት ከምዚ ዝብሎ ዘሎ ረዘነ ሸለል ይበሃል ኣሎ ዶ ትብሉ ንስኹም? እንታይ? እወ፣ እቲ ሰብ እኮ ጽቡቕ ኣሎ፣ መማህራን ይኹኑ ካልእ ይኹኑ ኩሉ ገስጋሳት የካይድ ኣሎ። ከምቲ ዝድለ ጎስጓሳት ይካየድ ኣሎ? ይካየድ ኣሎ። ግን እዚ ናይ ሎሚ ሓንጎል ዘለዉ ናይዞም ሓድሽ ወለዶ እወ። ዋላ ሓንቲ ምሂርካዮም ኣይሰምዑ፣ ምዒድካዮም ኣይሰምዑ እዮም። ኩሉ ሓደ እዮም ናታቶም። ከምኡ ክበሃል ይከኣል? እንታይ ደኣ እሞ ክንብሎም? ተቐቢጭና እኮ። ኣዎ፣ ኣብ ሓደ ሓደ ዝረአ ክኸውን ይኽእል፣ ግን ኣብቲ ሓፈሻዊ ከነረድኦም እንተ ደኣ ክኢልናሲ ነመስግን። የቐንየልና፣ ክብረት ይሃበልና። ሕራይ፣ ሃሎ። መርሓባ። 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 መን ክብል? ታዲያ ዓንዲ ማርያም ካብ መቐርካ። ሕራይ፣ ጽቡቕ። ከመይ ኣምሲኻ? ከመይ ኣምሲኹም? ጽቡቕ፣ ጽቡቕ። ቀጽል። ራእይ እቲ ዘረባ ጽቡቕ እንዲ? እወ። እንታይ እዮም ዝብሎ፣ ጓል ዝወለደን ጨው ዝነገረን ሓደ ብምስላ ቀደም። ኣብቲ ሓፈሻዊ መገዲ መጺኻ ብና ኢሎም ዘለዉ መንእሰያት እንተሪኢኻዮም ግን ካብ ወለድቲ ጎስጓስ ኣይረኸቡን። ኣሃ። እወ። እቲ ሕማም ሕጂ ማለት ከም ዝገለገለ ዝዛረቦ፣ እዚ ካልእ ሕማማት ገዲፍካ እንተ መጺኻኒ ክሕዘካ፣ ዘይመጺኻኒ ግን ኣይቀርበካን እዩ። እወ። ኣብ ከም ዝኣምሰለ መገዲ ኣቲኻ ክትርኢ ከለኻ ግን ምስ ጠነሰት ጓል ክተመርዕው፣ ወዲ እውን ከምኡ ተታሒዙ ብሕጊ ቤት ፍርዲ ክበጽሕ፣ እቲ ዳርጋ ነቲ ባህሊ ትህሶ ኣሎ እንዲ? እወ። እንታይ ክግበር ኣለዎ? ንኣብነት ዝጠቐስካዮ ጉዳይ ኣሎ። ወለዲ የጠንቅቕዎም ዶ፣ የስተምህርዎም ዶ ኣለዉ ትብል? ሕጂ እንታይ ዝመስለካ፣ እቲ ሕማም ኣይኮንካን ትዛረብ ሕጂ። እወ። ንኣብነት ኣነ ተኽላይ እንደ። እወ። ሕጂ ዝኾነ ሰብ እንድሕር ጓለይ ክትጥይቕ ገለ መለ ካልእ ወይ ወደይ ተሪኡ፣ ፈታዊ ኮይኑ ወይ ከዓ ሓወይ ኮይኑ ከምዚ ኣሎ ዝበሃል፣ ዋ፣ ኣብ ሕጊ ክሕዘና ኢልካ ፈሪህካ ናይ ሕጊ ጉዳይ ኣለካ ዘፍርሃካ። እቲ ሕውነታዊ መገዲ እንዳተረፈስ ነቲ ሕማም ዘዕድም እወ። ወይ ነቲ ኩሉ ጾታዊ ርክብ ከዓ ዘዕድም እዩ እቲ ኩነታት። እንታይ ኣብቲ ሓፈሻዊ መገዲ ኣቲኻ ርኢኻ እንተ ርኢኻያ ግን እወ። እቲ ሕጋዊ መገዲ ሕማም ጥራሕ ዘይኮነስ ካልእ ቂምታታት ካልእ መገድታት ብዙሕ ፍጠር ኣሎ። እቲ ሕማም ሕጂ እንተ ዘይኣቲኻዮ ይቀርበካ። እቶም ቀለውዕ፣ እዞም ህፃናት ቀለውዕ ግን ዳርጋ ኣብዚ እዋን እዚ ክትሪኦ ከለኻ ኣብ ህፃናት ቀለውዕ ከምዚ ናይ ጠለ በጊዕ ኮይኑ ኢኻ ትሪኦ። ካብ ምንታይ እዩ እዚ ከምኡ ዝኸውን ዘሎ? ንኣብነት እቲ ሕብረተሰብ ግቡኡ ይዋፃእ ኣሎ ድዩ? ሓላፍነቱ ይገብር ኣሎ ድዩ? ከምዚ ዝገብሩ ንኣብነት እዞም ንኣሽቱ ትሕቲ ዕድመ ክኾኑ ይኽእሉ፣ መንእሰያት እውን ክኾኑ ይኽእሉ። ተራ ወለዲ ከመይ ኣሎ ክንብል ንኽእል? ኣይሰምዑን እዮም ጥራይ ኢልካ ክድምደም ኣጸጋሚ እንድዩ። ኣዎ፣ ኣይሰምዑን እዮም ኮይኑ ብዘይሰምዕዎ ኣገባብ እንተ ደኣ ትነግሮም ሃሊኻ ከይሰምዕዎ ክእሉ እዮም። ግን ብዝርድኦም ህድእ ኢልካ፣ ብፍቕሪ ቅርብ ኢልካ ክትነግሮምን ከተጠንቅቖምን ከተስተምህሮምን ከለኻ ውጽኢት ከይሃለዎ ኣይተርፍን። እዎ፣ ዋላ ሕጂ ዝመራሕቲ ሃይማኖት እንታይ እዮም ዝብሉ ሕጂ? እወ። ዝኾነት ቃል ኪዳን ክትኣስር ተኾይና፣ እወ። ሓደ ብትምህርቲ ሰንበት ድዩ ብኻልእ ድዩ ይብለካ ኣሎ፣ ሕጂ ኣገባብ ዝሓዘ እዩ እዚ። እወ። ካልእ መገዲ፣ ካብ ካልእ መገዲ መጺኻ ተፋቒርካ ዲኻ ካልእ ካብ ብመዛገጃ ቤት ጌርካ ትገብሮ መገዲ ኣሎ። እወ። ማለት ኣብዚ ናይ ክልቴኻ ድሌት ማለት እዩ። ኣብቲ መወዳእታ መገዲ ግን ሕጂ እንታይ እዩ ዝሕዘካ? መርዓ ቃል ኪዳን ኣይኣስርን እዩ እንድሕር ብዛማ ኮይኑ ቀሪብዋ። እንታይ ወይ እውን ቀሪባ ከም ብወሰን ዝወለደት ትሕሰብ ይበሃል። ዋላ ኣብቶም መራሕቲ ሃይማኖት ጎስጓስ የለን። ናብዛ ሕማም ክንምለስ፣ ከምዚ ትብሎ ዘለኻ ቃል ኪዳን ንኽኣስሩ እንተኾይኖም ክልቲኦም ናይ ሕክምና መረጋገጺ ከምጽኡ ከም ዘለዎም እውን ይግበር እዩ። እዚኦም ቃል ኪዳን ዝኣስሩ እዮም። ቃል ኪዳን ከይኣሰሩ ቅድሚ መርዓ ዝፍጸም ጥንሲ ኣሎ ይብል ኣሎ ረዘነ። እዚኣቶም ተመርሚሮም ዶ ፍጽምዎ ኾኑ? እዋ፣ እንድሕር ዝምርመሩ ኮይኖም ሕጋዊ ለቢሶም ኣለዉ ማለት እንዲ። እዋ፣ ስለዚ እታ ምርመራስ ኣብ ምልክት ሕቶ ትኣቱ ኣላ። የሎን፣ እዚ ትምህርታ ኮይ ማለት ናይ ስምዒት ደም ኮይ፣ እዚ ናይ ሙቐት ነብሲ እንዲ። እዋ። ሕጂ ከም ዝኣምሰለ መገዲ ምስ ኣተኻ ምስ ተገብረ መገዲ እቲ መገዲ ጣዕታ ዝመጽእ ምስ ሰራሕካ እኮ ኢኻ ትጣዓስ። ተራ ሕብረተሰብ እንታይ ክኸውን ኣለዎ ኣብዚ ጉዳይ እዚ? እዚ ሕማም እዚ ኣሎ ንብል ኣለና። እዋ። ክሳብ ሕጂ ፈዋሲ መድሃኒት ኣይተረኽበሉን። እዋ። ኣብ መንጎና እውን ኣሎ። እዋ። ስለዚ ሲ እንታይ ይግበር እቲ ሕብረተሰብ? ሕብረተሰብ ደኣ ብባይቶ ድዩ፣ ብኻልእ ጌርካ ድዩ፣ ወይ ኣብ ሓፈሻዊ መገዲ ኣጻያፊ ነገር እዩ? ዋላ እቲ ቀደም ዝነበረ ባህልና እውን ክቡር እኮ እዩ። ልዕሊ ዝኾነ ይኹን መገዲ ጓል ሓሲባ እንድሕር ጸኒሓ ስብ ኣዝያ ትምለስ ወይ ትኽደን ትበሃል ንኻልእ መገዲ ስለ ዝመጽእ ናብ ሕማም ኣይፍለጥን ነይሩ። እዋ። ሕጂ ንኣብነት ክብርኻ እውን ይግህሰካ ኣሎ እኮ እዚ ጉዳይ እዚ። ምስ ጠነሰት ጓል ወደይ ወዲ ክስተን ዓዝባን ሕጊ ኢልካ እንዳ ኮማ ቤት ፍርዲ፣ ቤት ፍርዲ በጺሕካ ትገብሮ እቲ ሕስረት እኮ ዝበዝሐ ኣሎ ብዘለናዮ እዋን። እቲ ሓፈሻዊ መገዲ ግን እቲ ህዝቢ ክጉስሶ ኣለዎ። ንሕና ንደቅናስ ምኽንያቱ እንታይ ክነስንቖም ኣለና? ናይ ቀደም ዝነበርናዮ ክብሪ። እቲ ክብርታትካ እኮ ኢኻ ከተምልስ ዝግባእካ። እዋ። ሕጂ እቲ ክብርታትካ እንታይ እዩ? ሕማም እውን ኣይዓድመልካን እዩ። ስነ ምግባር ኣለካ። ሓፈሻዊ መገዲ ኸዓ እንታይ የርእየካ? እቲ ክብሪ፣ እቲ ኤርትራውነት ክብሪ እዚ ክዕቀብ ክኽእል ኣለዎ። ሕማም ጥራሕ ኣይኮንካን ትደሊ። ንሕማም፣ ሕጂ ንሕማም ጥራሕ ኢና ንዛረብ ዘለና። እቲ ክብርታት ከ ስለምንታይ ይሃስስ? ንሱ እውን መሰረት እዩ። እዎ እሞ፣ ስለዚ ጽቡቕ፣ ከም ዝኣምሰለሲ ህዝቢ ክጉስስ ኣለዎ። ኣዴታት ብወሰን ይኽእል እቲ ቤተክርስትያን ኣይትኣትውን ይኽብሉ። በቲ ካልእ መገዲ እዚ ትርጉም ዘሎ ኣይኮነን። ስለዚ ክጉስጎሶ ዝግብኦ እዩ። ጽቡቕ፣ ነመስግን። የቐንየልና፣ ብሩኽ ምሸት። መርሓባ። ሕራይ። ሃሎ? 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 ሃሎ፣ ዮናስ። መርሓባ። ከመይ ምሳኻ? እስካበይ እዩ? ካብ ማይ ሰማይ። ሕራይ፣ ጽቡቕ፣ ቀጽል ዘካርያስ። እወ፣ እንታይ ይብለካ ኣለኹ ዮናስ፣ እዞም ሕጂ ዝነበረ ሕማም ኤድስ ማለት እዩ። ኣቤት? እዚ ሕማም ኤድስ ቅድሚ ሕጂ ኣብ 2000 ዓመተ ምህረት ማለት እዩ። ትዝ ይብለኒ ዝነበረ ግዜያት ኣብ 2009፣ 2000። ሽዑሲ ብዙሕ ጎስጓስ ይካየድ ነይሩ። እወ። ኣብዚ ሕጂ እዋን ግን የለን ጎስጓስ። ምክንያቱ ወላ ብቴሌቪዥን ወላ ብሬድዮ የለን። እወ። ቅድም ግን ኣብ 99፣ 2000 ገለ ከባቢ ግን ብጣዕሚ ምሂር ዝነበረ ኣብቲ ብመራሕቲ ሃይማኖት፣ ብተምሃሮ ሃምሰት ገለገለ በዓል ኢልሳ ዓወት ወፂና መድረኽ ንሓትት ነርና። እወ። ብዛዕባ ኣፍልጦ ወላ ፍኑጦታት ክፍላ ብዛዕባ ኤድስ ወላ እቲ ኣገባብ ናይ ኮንደም ኣካዳ ክትረኸብ ከለኻ ማለት እዩ። እወ። ነይሩ። ኣብዚ ሕጂ ግን የለን። ዋላ ኣብ መድረኽ ዋላ ማዕከነ ዜና የለን። እንታይ ስለ ዝኾነ ምናልባት ከም ዝልካ ኣድማ ኣቢልካ ክትምርዖ እንተኾንካ ከምዚ ኣዶም ዝሓውና ዝበሎ እወ። ኣብ ቤተክርስትያን ኣስላም ክትኣስር ተኾንካ ካብቲ ዝመርመርካ መርመራ ናይ ወረቐት ሃበና ይብሉኻ። እወ። ኣስላም ክትኣስር ተኾንካ ማለት እዩ። እወ። እዚ ዝረአ ዘሎ ሕጂ እዋን ግን ከም ናይ ቀደም ጎስጓስ የለን። ፍሉጥ ጾታ ርክብ ይካየድ ኣሎ። ጠኒሳ ይተኣከብ ይተኣከብ ዝዓይነቱ። ቅድሚ ሕጂ ግን ዋላ እቲኦም ኤድስ ዝተሓዙ ሰባት ከምዚ ከምዚ ኢሎም መድረኽ ይህቡና ነይሮም። ሓቀይ እንዴ? እወ፣ ጽቡቕ ኣለኻ። ሕጂ ኣብዚ ሕጂ እዋን ግዜ የለን። ከምዚ ኢና፣ ከምዚ ኢና፣ ከምዚ ኢና፣ ኣገባብና ከምዚ ኢና፣ ከምዚ፣ ከምዚ፣ ከምዚ ይብሉ ነይሮም። ኣብዚ ሕጂ የለን። እንታይ ስለ ዝኾነ? ጽቡቕ ኣለኻ። ሕጂ ሲ ኣባሃላይ ከምዚ ማዕከናት ዜና፣ ከምዚ ቅድሚ ሕጂ ከምዚ ኢና ተሓይዝና፣ ከምዚ፣ ከምዚ፣ ከምዚ ይጋባብ ገለ ክህቡ ግቡእ ነይሩ። ኣብ ሰዓት የለን። እንታይ ስለ ዝኾነ ኢና? ኣብቲ እቲ የድስ ዳርማ ትሕቶ ኾንኻን መራሕቲ ሃይማኖት ሲ ምስ በርትዐ እኮ ክዛረብሉ ዝኸኣሉ እምበር፣ ቅድሚ ሕጂ ቀደም ዝዛረቡ ነይሮም፣ ኣይዛረቡን ነይሮም። ሕጂ ግን ስለ ዝነሃረ ኣብ 2099 ይዛረቡሉ። ኣብ ሕጂ ዘለና ኣሃዱ ከዓ መርመራ ይካየድ ነይሩ። ሕጂ ይካየድ ኣሎ ኣብ ሓደ ደፎም ኣብዚ ሓይልታት ኢና ዘለና። እወ። ይካየድ ነይሩ ሕጂ። ሕጂ ይካየድ ኣሎ ድዩ? ስለዚ የለን፣ ክካየድ የለን። ከም ዘለዎ ኢኻ ተዘኻኽረና ዘለኻ። ጎስጓስ የለን። ሓደ ሰብ እኮ እንተዘሪኡ ፍረ ጾሙ ይረክብ እዩ። ኣይኮነን እዩ? እወ። ንውላድካ ከዓ እንድሕር ጎስጒስካዮ ከም ሓውኻ፣ ከም ውላድካ፣ ከም መሓዛኻ እንድሕር ኣሪግካዮ ፍረ ዘይብሉ የለን። እንታይ ደኣስ ስለዚ ንቀራሮም ዘለና ክንልቅ ኢና። እንድሕር ቀሪብናዮም ግን ንማለት ሓደ ዕሽር ኣይሰኣንን እንዲ ኣብ ገዛ ሓደ እኮ ኣሎ እኮ። እወ። ግን ከም ደቅና፣ ከም መሓዛና ኣርእዮም እቶም ደቅና ኢኻ ትሓትት። ደቅና ይሰምዑና እዮም። መዓስ ጎስጒስናዮም? ኣበይ ተበጊስና? ናበይ ከይድና? ምናልባት ሓደ ክልተ ዘይሰምዑ ክኾኑ ይኽእሉ። ኩሉ ሰብ ግን ሓደ ኣይኮነን። ከማይ ኣይመስለንን። ጽቡቕ፣ ሕጂ ጽቡቕ ርእይቶ። ኣይሰምዑናን እዮም ኣይኮነን። እንታይ ደኣ ከም መሓዛና፣ ከም ኣሕዋት ነቕርቦም ዘለና እቶም ደቅና። ጽቡቕ ኣሎ። ከም ዝሰምዑና ንግበር፣ ወይ። እወ፣ ሕጂ ንሕና ደቅና ከም ኣደ ንውላዳ ከም መሓዛኣ፣ ከም ሓፍታ ኮይና ቀሪባታ፣ ኩሉ ትሕቲ፣ ኩሉ ትዛረባ፣ ተነግራ እያ ማለት እዩ። ንሕና ሓኒት ንደቅና፣ ንሕና ከምኡ ኢና ንኽእል፣ ጥረ ዘይንረኽበሉ መገዲ የለን። ምናልባት ሓደ ክልተ ዕሽር ኣይሰኣን። መብዛሕትኦም ግን ኣብ ሰዓት እዚ ዕድለኛታት ንሕና። ምክንያቱ ከመይ ኢሎም እሶም እዮም ደቅና። ስለዚስ ዘይሰምዑ ኣይኮኑን። እወ፣ ጎስጓስ ስለ ዘየለ ጥራሕ። እወ፣ ሕራይ። ማዕከናት ዜና ኸዓ፣ እወ። እዚ ማዕከናት ዜና ክዝርጋሕ ኣለዎ። ኣብ ቴሌቪዥን ክንገብር ኣለና። ጎስጓስ ከምዚ ንሕና ንገብሮ ኣብ 2000 ዓመተ ምህረት እወ። ኣብ በዓል ዓመት ዓወት ከይድናስ ከምዚ እዩ፣ ከምዚ ኢና ኢንተርቪው ጌርና ኢና። ጽቡቕ። ከምኡ ኸዓ ክካየድ ኣለዎ። ኣይንዝሕሎ፣ ንጎስጉሶ መሊስና። ነበርትዓዮ እምበር ኣይንዝሓል። ሕራይ፣ ነመስግነካ። ሕራይ፣ ጽቡቕ ኣለኻ። ኣለዎ ተባሂሉ ከይተርፍ። ሕራይ፣ ጽቡቕ። ግዜኻ ሒዝናካ ጸኒሕና፣ ንዝሃብካና ምኽሪ ብስም ሰማዕቲ ነመስግን። ቀኒልና ብሩኽ ምሸት። ሕራይ፣ ሕራይ። ሄሎ? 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 ሄሎ፣ ሰላም? ድምፂ ሓፋሽ ድዩ? ድምፂ ሓፋሽ፣ መን ክብል? ተወልደ ካሕሳ ይበሃል። ሕራይ፣ ተወልደ ካበይ እዩ? ኣብ ኣስመራ። ሕራይ፣ ቀጽል ተወልደ። ከመይ ኣለኹም? ጽቡቕ ኣለና፣ ከመይ ኣለኹም? ጽቡቕ፣ መስገን ኣምላኽ። ክራማት ከመይ ኣሎ? ጽቡቕ፣ ጽቡቕ፣ ብጣዕሚ ምሉእ ግበሮ። ሕራይ፣ ኣሜን፣ ቀጽል። ሕጂ እዚ ኣርእስቲ ብጽሑፍዎ ዘለኹም ብጣዕሚ ኣድላይ እንድዩ። ናይ እወ። ኣድላይ ትብልናዮ እውን ጌጋ ኣይመስለንን። እወ። ልዕሊ ዝኾነ ይኹን ሰብ ወሊዱ ዘሚዱ ፍረ ደቁ ክርኢ ዘይደሊ ዘይምነ ሰብ የለን። እንተኾነ ግን ቀዲምካዮም ክትከይድ ዝግብኣካ ቀዲሞምኻ ከዱ ኣለዉ። ካብዚ ዝኸፍእ ሓዘን፣ ካብዚ ዝኸፍእ ጾር ከኣ የለን መስለኒ። ሕጂ እሱ ምዃኑ ተፈሊጡ እንድዩ ሕጂ ከም ኣርእስቲ እውን መጺኡ ዘሎ። እወ። እቲ ጎስጓስ ብጣዕሚ ተዳኺሙ እየ ድብል ኣነ። ኣይተሓዘለይ። እወ። ምስቲ ዘምጽኦ ሳዕቤናት ኣመዛዚንካ ክትሪኦ ከለኻ ብጣዕሚ ድኹም ኣሎ። ኣብቲ ቅድም ግዜ ዝሓሸ ነይሩ። ንምሳሌ ብዛዕባ ኮንዶም ምሸትን ንግሆን ይስበኽ ነይሩ፣ ቅስቀሳ ይጉስጎስ። ይግበር ነይሩ፣ እወ። ይጉስጎስ ነይሩ፣ እወ። እወ፣ ይጉስጎስ ነይሩ። ህዝቢ እውን ብመጠኑ ካብ ምሸት ናብ ንግሆ ምስ ደቁ፣ "ዋ፣ ኣንታ ሰሚዕኹማ ዶ? ንምንታይ ኣምሲኻ? ንግሆ ደይሰማዕኻያን ኢኻ እንታይ ክብል? ምሸት ደይሰማዕኻያን ኢኻ እንታይ ክብል? እንታይ ኢኻ ተርእየና ዘለኻ? እንታይ ኢኺ ተርእየና ዘለኺ?" ክብል እውን ደገፍ ነቲ ወላዲ እውን ብቕሉዕ ኣብ መድረኽ ወፂአን ዝዛረባ ነይሮም፣ ዝዛረቡ ነይሮም፣ "ካባይ የድሕንኩም፣ ከምዚ ኮይነ" ዝብሉ ሰባት ነይሮም። እዞም ሰባት እዚኣቶም እንደገና ደገፍ ወይ ከዓኒ፣ ክሳኪ ንገብረሎም ይግባእ። እንታይ ይበሃል? ከነተባብዖም። እወ፣ ከነተባብዖም ይግባእ። ሕጂ ግን እቲ መጀመርያ እቲ ቀስቀሳ ብጣዕሚ ተዳኺሙ በሃላይ ኣነ ከም ርእይቶይ። ምኽንያቱ እዚ ድብለካ መድሃኒት ኣሎ፣ ሓደ ነገር ኣሎ ከይተባህለ ቅድም ነቲ ንዕኡ ዝከላኸል ከም ኮንዶም መሳሊ፣ ከም ምዕዶ መሳሊ ከም ትብሎ ዘለኻ እወ። ወይ ኣርእስቲ ተላዒሉ ዘሎ ብኡ ክዓግብ ክኽእል ኣለዎ እቲ መንእሰይ፣ ብኡ ክግራሕ ክኽእል ኣለዎ። ዳሕራይ እቲ ኣቕርቦት እንድሕር መፂኡ ድማ ናይ ግድን እዩ፣ መንእሰይ ክሰሓሓት ይኽእል እዩ። እንድሕሪ ተቐሪቡሉ ጸኒሑ ኣብ ዝኾነ ኩርናዕ ንዕኡ ቢሉ እውን ክጥቀም ይኽእል እዩ። ሕጂ ግን የለን፣ ኣብ ከተማ ወሪኡ እውን የለን። እቲ ቀደም ዝልጠፍ ዝነበረ፣ ዝዝረብ ዝነበረ፣ ንሪኦ ዝነበርና ገለገለ ብደይ ሕፍረቱ እውን ሰብ በብዓይነቱ ኮድ ገይሩ ጽውዖ ነቲ ዋላ ኮንዶም እኳ ተደይበለ፣ እወ። ከምኡ ገለ ገይሩ ይጥቀም ነይሩ፣ ንርኢ ነርና፣ ንሰምዕ ነርና። ሕጂ ግን የለን። ዋይ እዚ ከምኡ ዝኸውን ኣብ መንጎና እንከሎ። እቲ ሕማምሲ ኣብ መንጎና እንከሎ እዩ። እቲ ሕማም ከሎ ኢና ንሸለል ንብሎ ዘለና። እወ፣ እወ። ሕማም ስሎ ኣሎ እምበሪ። ተራ ወለዲ ብፍላይ፣ ተራ ሕብረተሰብ ብሓፈሻ ከመይ ክኸውን ኣለዎ ትብሉ? ጽቡቕ። ናይ ብሓቂ ወላዲ ሲ ኣብ ውላዱ፣ ማለት ሲ ዕቃበ ወይ ከዓ ሕፍረት ወይ ከዓ ከይብለኒ ትበሃል ክኽእል የብሉን። ቀጥታ ምስ ውላድካ ሓደ መጀመርያ ነገር ቆልዓኻ ከም ኣሕዋትና ክብልዎ ዝጸንሑ ከተቕርቦ ክትክእል ኣለካ። እወ። ናትካ ጠረንሲ ክፈልጥ ክኽእል ኣለዎ። ንዓሞ ዝወደይ፣ ንዓሞ ዛጓትኩም ከምዚ ክንርኢ፣ ናትኩም ከምዚ ክንሰምዕ፣ ሃገር ንዓኹም ከምዚ ትጽበ። ንስኻትኩም ግን ኣብ ዘየድሊ ትኸዱ። ምናልባት ትኸዲ እኳ ኣይትኾንን እብለኪ፣ ዝኾነ ኮይኑ ግን ካብዚ ከምዚ ነገር ክትቁጠቢ፣ ካብዚ ከምዚ ነገር ክትቁጠብ፣ ብእዋንካ ክትኣቱ፣ እ? እወ። ንዝመጽእ ግዜኻ ክትሓስብ፣ ነዛ ገዛ ክትሪኣ፣ ኣነ የለኹን ጽባሕ ከያዲ እየ፣ መን ኣለዎ እዚ ገዛ እናበልካ፣ ድምስጦም ነገር ከተቕርብ ክትክእል ኣለካ። ካበይ ምሳኻ ስጋዕ ሕጂ? ጸወታ ድኣ ክለካ? ኣብ ገዛኻ ድዩ ትጻወት? ኣሎ፣ በብገዝኡ በብዓቕሙ ሎሚ ራድዮ ዘይብሉ ገዛ የለን። ቴሌቪዥን ዘሎ ድማ ብዙሕ እዩ፣ ካልእ ካልእ እውን ኣሎ። ንምንታይ ኣብ ገዝኡ ደየምሲ? እንታይ ምሰየ ድማ የምሲ? ነብስኻ ዓቂብካ ዶ ትዕቅብ ደለኻ፣ ተጠንቀቕ ደለኻ፣ ኣብ ሓዘን ከይተእትወና? እ? ከምዚ ጌርና ዓሚና፣ ኣብ ከምዚ ብፂሕና፣ ከምዚ ኮይና፣ ጨው ዓሚና ከይንተርፍ እንታይ ትገብር ኣለኻ ክብል ከ ኣለዎ ወላዲ ብዘይ ሕፍረት። ብዓብዩ ንነብሱ እቲ ውላድ። እወ። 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 ኣቶ እወ። ተወልደ ብስም ተኸታተልቲ ነመስግን፣ የቐንየልና፣ ክብረት ይሃበልና። ገንዘብካ፣ ገንዘብካ፣ ሃራይ፣ የቐንየልና። ሃራይ፣ ሃራይ። ኣሎ? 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 ኣሎ፣ ሰላም። መርሓባ፣ ከመይ ኣምሲኹም? መስገን፣ ካብታ ሬድዮ ርሕቕ ክትብል። እሺ፣ ርሒቐ ኣለኹ። ሕራይ፣ ቀጽል። መን ክብል? ወዲ መምህር እበሃል። ጽቡቕ፣ ወዲ መምህር፣ ከመይ ኣለኻ? ብጣዕሚ ጽቡቕ፣ ከመይ ትኾኑ? እግዚኣብሔር ይመስገን፣ ቀጽል። እዚ ኣርእስቲ ተላዒሉ ዘሎ እወ። ብጣዕሚ ኣገዳሲ፣ ንኹሉ ሕብረተሰብ ዘሳትፍን ዝምህርን ኮይኑ እዩ ቀሪቡ ዘሎ። የቐንየልና። ስለዚ ሕጂ እንታይ እየ ክብል ደልየ? ኣነሲ ኣብ ዝሓለፈ ግዜ እዚ ዝበሃል ዘሎ ኣብቲ ኣሃዱና፣ እቲ ኣሃዱና ደሓን ምግላጽ ኣገዳስነት ብዙሕ የለን፣ ኣየድልን። ናይ ብሓቂ መማህራን ዝኾኑ ኣወዳትን ኣዋልድን መጺኦምና ነይሮም። ንኽምህሩና፣ ሓላፍነት ንኸሰኩሙናን ሓላፍነት ንኸመሓላልፉን፣ ናይ ብሓቂ ኣብ ስጋዕ ደቀምሓረ፣ ስጋዕ ካልእ ኣውራጃታት ኣብ ዝነበረሉ ግዜ እውን ንትምህርቲ ቅሩባት ኮይኖም ይኸዱ ስለ ዝነበሩ፣ ናይ ትራንስፖርቴሽን ይኹን ናይ ገለገለ ሓገዝ ዘይብሎም፣ ብናቶም ወኒ፣ ብናቶም ድሌት ንኸይድ ከም ዝነበርና ኢሎም ምስ ገለጹልና፣ ኣብቲ ናይ ኣሃዱና ርእይቶታት መጺኡ፣ ንሕና ንዓኣቶም፣ ነዞም ሰባት እዚኣቶም፣ ንሕብረተሰብ፣ ንትምህርትን ንጥዕና ናይ ሙሉእ ሃገር ንኽውክሉን ይመጹ ስለ ዘለዉ፣ እንታይ ክግበር ኣለዎ ተባሂሉ፣ ምናልባት ኣነ ንበይነይ ንሳ ክገብር ኣይደልን እየ። ኣብቲ ግዜ እቲ ካብ ደሞዝና 5 ቅርሺ ተቆራጺ ናይ ነፍሲ ወከፍ ዝኸይድ ንኣስታት ካብ 7 8 ዓመት ዝበልጽ ጌርናሎም። ብጣዕሚ ኣገዳሲ ዝኾነ ትምህርቲ ንጠቕሶ ዘለና። እወ። ጎስጓስ ኣብ ዝኾነ ደፓርትመንት ኣትዮም፣ እወ። ናይ ብሓቂ እቲ ደፓርትመንት ተኣኪቡ ጸኒሑ ኣገዳሲ ትምህርቲ ይመሓላለፍ ነይሩ። እወ። ሕጂ ኣብዚ ሰዓት እዚ ግን እቲ ጎስጓስ ኣብ ዝነበረሉ ኩሉ ህንጡይነት ነይርዎ። ነቲ ትምህርቲ እውን ሰምዖ ነይሩ፣ ተገዳስነት ነይርዎ። ጥዕና ናይ ሕብረተሰብ እውን ኣብ ምዕቃቡ ውሑስ ዝኾነ ግዜ ነይሩ። እወ። ኣብዚ ሰዓት እዚ ግን እሱ ሓሊፉ ተሪፉ ብጣዕሚ እቲ ጎስጓስ ዝበሃል ዘሎ ደኺሙ፣ ደኺሙ። ክደክም ኣይምተገበአን። ምናልባት ኣብዚ ሰዓት እዚ መሊሱ ሕምባበ ክውስኽ ይኽእል ነይሩ። ኣብቲ ዝተሓተ ደረጃ ከማን ክወርድ ምኽኣለ ነይሩ። ስለዚ ንደቅና ጥራሕ ዘይኮነ እውን ንሕና እውን እኮ ገለገለ ዓበይቲ እውን ኣብዚ ከምኡ ንኣቱ ኣለና። ሕጂ ሲ ንደቅና ጥራይ እውን፣ እዎ ደቅና ክንምህሮም ሓላፍነትና እዩ። ግን ካልኦት እውን ዓበይቲ ሰባት እውን እኮ ኣብዚ ዝሳተፉ ኣለዉ። ኣነ ምግላጹስ ኣገዳስነት ኣለዎ። ስለምንታይ እቶም ዓበይቲ ሰባት እውን ከም ሓቂ መማህራን ኮይኖም ዳክቀርቡ ኣለዎ እምበር፣ ሰያብ ቆልዓ ኮይኖም ክቐርቡ፣ ሰያብ ሰበይቲ ኮይና ክትቀርብ እውን ኣይምተገባን። ዕቃቤታት ኣለኒ እምበር፣ ኣነ ንገዛ ነብሰይ ኣብ ከምዚ ዘጋጠመኒ ሓደ ግዜ ንትምህርቲ ዘቕረብክዎ እውን ሓደ ሓደ ነይሩ። እወ። ስለዚ ደቅና ጥራሕ ዘይኮኑ፣ ዋላ እቶም ዓበይቲ እውን ተኣሪምና መምሃራን ክንኸውን። ኣብዚ ናይት ክለብ ዝበሃል ዘሎ ሕጂ፣ ናይት ክለብ እውን ንገዛ ነብሱ ቅድሚ ሕጂ እኮ ነይሩ እዩ ናይት ክለብ። ግን ዝተወሰነ ሰዓታት ነይሩ፣ ዝተወሰነ ግዜ ነይርዎ። ሙሉእ ለይቲ ኣብ መስተ፣ ሙሉእ ለይቲ ኣብ ፀወታ እንተ ሓዲርካ እውን እኮ እቲ ኣንፈት ምናልባት እቲ ደይ ታይም ክግበሮ ነይርዎ። እቲ ክለባት ዝበሃል ናይ ለይቲ እውን ሙሉእ ለይቲ ከም ሓቂ ሙሉእ ለይቲ እውን ሓዲርካ ንስራሕ እውን እኮ ቅሩብነት የለኻን። ናይ ብሓቂ ኣብኡ ሓዲርካ ንፅባሒቱ ኣብ ስራሕ ክትሳተፍ ኣይትኽእልን ኢኻ። ድሕሪ ፍርቂ ለይቲ ዝኾነ ነገር ዕፁው ነይሩ። ክዕርፍ ኣለዎ ሰብ፣ ንስራሕ እውን ድሉው ኮይኑ ክኸይድ ምተገብአ። ሙሉእ ለይቲ ኣብ መስተ ተኣሊኹ እንድሕር ሓዲሩ ግን፣ ዋ፣ ናይ ግድን እኮ እዩ ኣብ ጌጋታት ክኣቱ። እዚታት እውን ከም ሓቂ ክሕሰበሉ እንተዝግባእ ዝብል ርእይቶስ ኣለና ነው። ሕራይ ክብረት ይሃበልና። ዕሙቕ ዝበለ ብሱል ርእይቶ ሂብኩምና። ብስም ሰማዕቲ ነመስግን ቀንደልና። Thank you። ሕራይ፣ ሕራይ። ሃሎ? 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 ሃሎ፣ ናይ መጀመርያ ጓል ኣንስተይቲ ኢኺ? እዋ፣ ከመይ ደቂ ኣንስትዮ ትዝሕላ ኣለኽን፣ እ? ንዓኻትክን እውን ንምልከት እዩ፣ ማዕረ ንኹሉ ዝምልከት እዩ። ጽቡቅ ገይሩ እምበር ዝያዳ ከማን ንዓና። እዋ፣ ቀዳምነት ግባእክን ከኣ ንስኻትክን። ሕራይ። የቐንየልና። ሕራይ። መን ክብል? ይቕረታ፣ ትሽም? ሕራይ፣ ገነት ትበሃል። እዋ፣ ሕራይ። መን? ገነት። ሕራይ ገነት። ከመይ ኣምሲኺ ገነት? እግዚኣብሔር ይመስገን። ሕራይ፣ ንመጀመርያ ግዜ ከይኮነን መስለኒ። እዋ፣ ገነት። ዓሚል ኢኺ? ቀንዲ፣ ቀንዲ ከማን። ሕራይ። እሞ እቲ ዝሓሊ ካብቶም ቀንዲ ተኾንክሲ ክንጅምር ከለና ኣትሒዝኪ። እዎ፣ ንኻልኦት ዕድል ክንህብ ከዓ ክሳተፉ እንዳበልና እምበር፣ እዎ፣ ንሰምዖ ኢና ኩሉ እቲ ፕሮግራም። ሕራይ፣ ቀጽሊ ገነት። ኦኬ፣ ሕጂ እንታይ መሲልካ ዮናስ፣ እዚኣ ኣገዳሲት ኣርእስቲ እንዲኹም ኣልዒልኩም። እወ። ሕጂ ኣብ እቲ ጎስጓስ ሓቂ ትሓይሽ እዚ ኣብ 2004 ክሳብ 2006፣ 2007 ዝነበረ ግዜ እወ። ጽቡቅ እዩ ዝካየድ ነይሩ። ሕጂ ብኡ መጠን ግን ባጀት ነይሩ። ተረዳሃኒ? እወ። ባጀት ነይሩ ዝምወል፣ ነዚ መንግስቲ ዝምወል ነይሩ እዩ ባጀት ክትሪኦ ከለኻ ብዓለም ደረጃ ማለት እዩ። ሕጂ ከምኡ ስለ ዝነበረ እቲ ጎስጓስ ጽቡቅ እዩ ዝኸይድ ነይሩ። ብኹም መጠን ከዓ ውፅኢት ነይርዎ። ስጋብ ሕጂ ከማን ብኡ ኢና ንካየድ ዘለና እየ ዝብል ኣነ። ምኽንያቱ እቲ HIV ኣብቲ ህዝቢ ትምህርቲ ተኻይዱ፣ እዚ ናይ ቃል ኪዳን ናይ HIV ወረቐት ከምፁ ከም ዘለዎም፣ ክምርመሩ ከም ዘለዎም ብጣዕሚ እዩ እቲ ጎስጓስ። ናይ ብሓቂ ምሻሎ ሰፊሕ እዩ ነይሩ እቲ ጎስጓስ። እወ። ብግንባር ደረጃ እዩ ዝካየድ ነይሩ። እንደገና እዞም ሚኒስትሪ ጥዕናኻ ማለት እዩ። ሕጂ ግን ከምዛ እዚ ምፅዋ ዘሎ ኣርእስቲ ዝሓውና ሲ ብጣዕሚ እያ ኣገዳሲት። ምኽንያቱ እንታይ መሲልካ ዮናስ፣ ሕጂ ብፍላይ ሕጂ እወ። ከምዚ ዝያዳ ብብዝሒ ኣጋይሽ ክኣትዉና እዮም። ተደምሮ ምስ ጎረባብትና እውን እቲ ዝምድናታትና እናደልደለ ይኸይድ ምስ ምህላው፣ ኣገዳሲ እዩ ኢለ ይሓስብ። ምኽንያቱ ብኡ መጠን እቲ ምትሕንፋጣት ክመጽእ፣ ምጋሽ ክመጽእ፣ ምምጻእ ክመጽእ ብዙሕ ነገር ኣሎ ሕጂ ማለት እዩ። እወ። ሕጂ እቲ መንእሰይ ናትና እንድሕር ደኣ ጎስጓስ ጸጊቡ ጸኒሑ እዩ ነቲ ነገራት ክከላኸሎ ዝኽእል እምበር፣ ብፍላይ መንእሰይ እቲ ዕድሚኡ ዝኣኸለ ሰብ እኮ ወላ ዝኾነ ኣጋጢምዎ ከማን ብዙሕ ሲ ምሻሎ ብስለት ኣእምሮ ስለ ዘለዎስ ብዙሕ፣ ጽብብ ዝበለ እቲ ጌጋታት። እወ። ኣብ መንእሰይ ግን እቲ ዕድመ እውን ስለ ዝህውኾ እቲ ኣፍልጦ እንድሕር ዘይጸኒሑ ነቲ ሕማም ብጣዕሚ እዩ ዝቃላዕ። ሕጂ ኣብዚ ሕብረተሰብ ሓቂ ተሓይስ ዋላ ሕብረተሰብ ብቐንዱ እውን ጎስጓስ ክህሉ ክኽእሉ ኣነ እንድሕር ኣፍልጦ ዘይሃልዩኒ ኣዌርነስ እንድሕር ዘይብለንስ መፅአን ደቀይ ዝምህሮም ትምህርትስ እንታይ እሞ ክህሉ እዩ? እንታይ እሞ ክብሎም? እንድሕር ዳ ጎስጓስ ሃልዩ ግን ንኣብነት ሕጂ እዚ 2006 ዝነበረሉ ጎስጓስ ሙሉእ መዓልቲ እንድሕር ኣብ ሃምሰት ውዒለ ኣነ መፅአ ማኣዲ ኢና ንገብር ኣብታ ገዛ ኮፍ ማለት ኣብ ማኣዲ ኮይንና እታ ክመሃራ ዝወዓልኩ እየ ዝምህሮም። ከምዚ እዩ፣ ከምዚ እዩ፣ ከምዚ እዩ፣ ከምዚ እዩ ኢለ ምህሮም። ከምኡ ናብኡ ሕጂ እዞም ንእስ ዝበሉ እዛ ንእሽተይ ዘላ ሕጂ ንኣብነት ጓልናስ ብዙሕ ወላ ሓንቲ ብዛዕባ ከምኡስ ኦኬ ምህራ እንዴ ትፈልጥ እንድያ፣ ግን ከምቲ ናይ ሽዑ ዝወስዱ ዝነበርኩ ትምህርቲ ወላ ብተመክሮ እቶም ኬረርስ መፁና ነይሮም፣ ወላ እቶም ኣማኸርትን ገዛ ርእሶም ዝህቡና ትምህርቲ ዝነበረ ከማን ብኣብነት ሓደ ሰብ ሓደ ኮይነ ካብ ስድራ ቤት ዝሓምሞ ብምሉኡ እቲ ጀነሬሽን ዝጠፍእ ኢሎም ብኣብነታት ዕሉና ስለ ዝነበሩ ከምኡ ኢልካ ትዕልሎም ነቶም ቆልዑት እሞ እወ። ሻሎ፣ ትጉስጉስ ኢኻ። ሕጂ ብኡ መጠን ግን ትጎስጓስ ከምዛ ክብልዋ ዝጸንሑ ዋላ ኣብ ሬድዮ ሕጂ፣ ዋላ ኣብ ሬድዮ ሕጂ ምሽ ነይራ፣ ንዛ ናይ መን እዩ ሽሙ ጎስጓስ ዝገብር ዝነበረ ኣብ ሬድዮ ብዙሕ ተመክሮታት ዝገልጽ ዝነበረ ሽሙ ሕጂ ተስፋጽዮን ዋላ መን? እወ፣ እወ። ሕጂ ረሲዐ ኣለኹ ሽሙ። ዋላ ኣብ ቴሌቪዥን ሕጂ ፈጺሙ ጎስጓስ የለን። ሕጂ ብጣዕሚ ከገድሰና እዩ። እዮብ ፍስሃጽዮን ማለት ክዲ? እወ፣ እወ። እወ። እወ፣ እዮብ ፍስሃጽዮን። እወ፣ እዚ ማሕበር ብድሆ። እወ። እወ። ሕጂ ኣብ ሬድዮ ንሱ ንገዛእ ርእሱ ከማን ብጣዕሚ ጽቡቕ ጎስጓሳት ትገብር ነይሩ፣ ዋላ ኣብ ቴሌቪዥን ጎስጓሳት ነይሩ። ሕጂ ግን ናይ ብሓቂ እዩ ዛሕቲ ኢሉ። እቲ ሽዑ ዝተኻየደ ጎስጓስ ክሳብ ሕጂ ኣካይዱና እዩ። ምናልባት እቶም ሓካይም ከምዚ በቲ ቁጽሪ ክንግሩኻ ከለዉ ትሑት ከም ዘሎ እቲ መሻሎ ስክፍታታት ቁሩብ ይጎድለልካ ኸውን። ግን ብኡ መጠን እንድሕር ኣፍልጦ ዘይብሎም እዞም ናይ ሕጂ ዘለዉ፣ ንኣብነት 10 ዓመት ገይሩ ኣሎ እቲ ጎስጓስ ጠጠው ካብ ዝብል ጥራሕ። ኣብ 2007 ከባቢ ዳርጋ እንዳደኸመ ከይዱ እዩ። ሕጂ ብኡ መጠን እዞም ሕጂ ሽዑ ደቂ 10 ዓመት ዝነበሩ ሕጂ ደቂ 20 ዓመት ኮይኖም ኣለዉ። ብዙሕ የለን ሕጂ እቲ ትምህርቲ። ዋላ እውን ሃምሰት ሕጂ ንኣብነት ኣብ ቤት ትምህርትታት ደቅና ኩሎም ሃምሰት መሃሩ ነይሮም። እዞም ናይ ሽዑ ግዜ ዝነበሩ ሻብዓይ ክፍሊ፣ ሻሙናይ ክፍሊ፣ ምኽንያቱ እዚ ሕመረት ዝበሃል ቤት ትምህርቲ ስለ ዝነበረ ናይ ሃማመተ። እወ። ብኡ መጠን ሕጂ ሃምሰት ነይሩ ጎስጓስ። ሕጂ ዘገድሰና እዩ፣ ስፔሻሊ ንሕና ኤርትራውያን ምስ ዘለና ዋሕዲ ዘርኢ ኣለና ናይ ብሓቂ ብዘይቃል ዓለም። እወ፣ ማለት እዩ፣ ከምዚ ግሉጽ ምዝራብ እዩ ጽቡቕ። ሕጂ ንሕና ክንባዛሕ ኣለና፣ ክንጠፍእ የብልናን፣ ከይንበርስ ክስታታት ኣለና። ስለዚ እዚ ኣነ ክጎስጎስ ኣለዎ ኢለ እሓስብ ኣነ ዮናስ። ጽቡቕ፣ ጽቡቕ፣ ጽቡቕ ምኽሪ። ብስል ዝበለ ሰዓት ደቓይቕ ሒዝና ቀረታ፣ ግን እቲ ዝሃብክዮ ምኽሪ ቀሊል ስለ ዘይኮነ ነመስግነኪ፣ ቀኒልና። Thank you። ሓራይ ገርናት። ክንቅጽል ዝኸበርኩም ሰማዕትና። ሃሎ። ሄሎ ዮናስ። ሃሎ፣ ሰላም። ከመይ ተምሲ ድምፂ ሓፋሽ? መርሓባ፣ መን ክብል? ኣስመላሽ፣ ኣስመላሽ። ኣስመላሽ ካበይ እዩ? ካብ ድርፎ። ሕራይ፣ ቀጽል ኣስመላሽ፣ የቐንየልና። ኣነ እንታይ ይብል መሲልካ ዮናስ፣ ሕጂ እቲ ጎስጓስ ዋላ ይወሓድ እምበር ይግበር እንዲ ዋላ ኣብ ዓመት ድዩ ዋላ ኣብ ገለገለ? እወ፣ እኹል ዶ ኸውን ኣብ ዓመት? ኣይኮነን፣ እኹል ኣይኮነን። ግን ዋላ እተን ዝግበራ እውን ሲ ነቶም መንእሰያት ነቲ ሕማም ንክሳይን ንምኽዋን ኣተባብዓ ኮይኑ እዩ ዝስምዓና። ምክንያቱ ከመይ ተልካ ነራ ሕጂ ንኤድስ ሲ ከምዚ ምሻለጋ እንታይ ዝኾነ መግለፂ ክህብ ከሎ እቲ በዓል ሞያ ወይ እቲ ጎስጓስ ክገብር ከሎ ምእንታን እቲ ሰብ ከይንፀል ወይ እውን እቲ ግዳይ ምእንታን ካብ ሰብ ሕብረተሰብ ንኸይንፀል ኤድስ ኣብ ብዓለም ደረጃስ መበል ክንድዚ እዩ፣ መበል ከምዚ ኮይኑ፣ ከምዚ ኢልካ ውላድ ክትወልድ ትኽእል፣ ከምዚ ከምዚ ኢልና ነብል። ሕጂ እዚ እቶም መንእሰያት ነቲ ዝመፅእ ሳዕቤን ኣይርድእዎን እዮም። ምክንያቱ ኖርማል እዩ። ኤድስ ኖርማል ኮይኑ በዓል ካንሰር እኒኦም ቅድሚኡ ገለ ገለ ብለካ ሕጂ ሰብ እንድሕር ኣቢልካ እዮም። እወ። ሕጂ ግን ብዛዕባ እቲ ክስታይ ክንርኢ ይኮናን ዘለና። ኤድስ ዋላ ካንሰር ሕጂ ምናልባት ድኾና ክትገብር ትኽእል ኢኻ፣ ግን ንበይንኻ ኢኻ ትሞት። ኤድስ ግን ክንደይ ሰብ ኢኻ ክትልክም ትኽእል? ሓደ ሰብ እንድሕር ብኤድስ ተታሒዙ ብካንሰር ተታሒዙ እዩ። እቲ ሕማም ኤድስ እዩ ዝሓልፍ፣ ብኤችኣይቪ እወ፣ ባዕልኻ ሕጂ ትኸዶ ዝያዳ እምበር ኣይመፀካን እዮም ዝብልዎ። ኣይመፀካን እዩ እሱ። እወ። ካንሰር ሕጂ ኖርማል ክመፀካ ክእል እዩ። እወ። ኤድስ ግን ባዕልኻ ኢኻ ትኸዶ። ልክዕ። ዋላ እውን እቲ ሕጂ ጎስጓስ ክንገብር ከለናስ ጌጋ ዘለዎ ኮይኑ ይስምዓኒ። ምክንያቱ፣ ኤድስ ኖርማል ሕማም ይብለካ። ከምዚ ኢልካ ክትወልድ ትኽእል፣ ከምዚ ዋላ ክትወልድ እውን እንዳኸኣልካ ግን እወ። ሳዕቤን ናይቲ ሕማም ከዓ ምስኡስ ጎኒ ጎኒ ክግለፅ ክኽእል ኣለዎ ዝብል ርእይቶ ኣለኒ። ራይ፣ ፅቡቅ፣ ፅቡቅ ሓሳብ። ብካልኣይ ደረጃ ከዓ እንታይ ኣሎ መሲልካ፣ ነቲ ሕማም ከራብሕ ዝኽእል ምሻሎ ሕጂ ትካላት ኣሎ። እወ። ባራት ንበሎ፣ ለይታዊ ትልሂታት ንበሎ፣ ገለ ንበሎ፣ ገለ እዚታት ሕጂ ዋላ እውን ሙሉእ ሙሉእ ክዕፀ ተዘይከኣለስ ምናልባሽ እቲ ኣኽፊኡ ዝበሃል እቲ ተኣፋፊ ነቲ ሕማም ዘብል ዝበልናያስ ክጎድል ዶ ምኽኣለ እዚ ዓይነቱ። ዋላ እውን እቲ ባራት ተዘይዓፀናስ ለይታዊ ትልሂታት ሕጂ ካብ ሰዓት 8 ምሸት ክሳብ ወጋሕታ ሰዓት 4 ወዱ ጓሉ ገለኡ ተሪኢኻዮ ሕጂ ኣዝዩ ኣሰቃቂ ጉዳይ እዩ። ማለት ዋላ ብዙሕ እኳ ይኹንሲ ኣሎ። ሕጂ እዚታት እውን ክጎድለሉ ዝኽእል መገዲ ስለ ዝፍጠር እምበር፣ ሕጂ ኣነ ሲ መንእሰይ ኮንካስ ካብ ስድራኻ ብዛዕባ ኤድስ ክትፅበ ይትኽእል ኢኻ። ምክንያቱ ልዕሊኦም፣ ልዕሊ ስድራና ንሕና ንፈልጥ ብዛዕባ እቲ ኤድስ ብምንታይ ይመሓላለፍ፣ እንታይ ዓይነት ሳዕቤን ከም ዘለዎ እቲ መንእሰይ ይፈልጥ ብሓፈሻ ካብ ስድርኡ ንላዕሊ ማለት እዩ። ኣብ ኩሉ ነገር ተሪኢኻስ እቲ መንእሰይ ይበልሕ ማለት እዩ። ግን ኣብቲ ሕማም መፂኻ ግን ኣዝዩ ድኽመት ኣሎ እየ ዝብል ኣነ። ምክንያቱ መንእሰይ ሓደ መንእሰይ ርኢኻ ካብ ነቲ ሕማም ነቲ ዝመፅእ ውላድ ይፈርሕ። እወ። ካብ ንሕማም ነቲ ኤድስ ከይሓምም ዝፈርሕ እዚ ነቲ ጥንሲ። ነቲ ጥንሲ ይፈርሖ። ስለምንታይ? ምክንያቱ ኤድስ ሓሚምካ ንመዋእልካ ኢኻ ትጠፍእ። ዋላ እውን ክትወልድ ከኣል። እቲ ዝመፅእ ቆልዓ ግን እንታይ ኣበሳ ኣለዎ? ካብ ኮነ ስለምንታይ ማለት ኢና እዩ። ማዕረ ክንዲ እዚ ነቲ ሕማም ሲ ነቕልሎ በሃላይ እየ ኣነ። ፅቡቅ፣ ፅቡቅ ርእይቶ ሂብካና ኣለኻ። ነመስግነካ። ተመደበልና ግዜ ናብ ምእካል ገፁ ስለ ዝኾነ። ክብረት ይሃበልና። ክብረት ይሃበልና። ኣራይ። ዝኸበርኩም ሰማዕትና፣ መደብ ንመኻኸር ናብ ምዝዛም ገጹ እዩ። ሕጂ ብዛዕባ እዚ፣ ረዘነ ኣስገዶም ኣልዒልዎ ዘምሰየ ብዙሓት ተኸታተልትና ኣገዳሲ ምዃኑ እውን ዝኣመኑሉ ኣርእስቲ እዩ ጸኒሑና። ምናልባት ደንጊኹም ሬድዮታትኩም ንዝኸፈትኩም፣ እቲ፣ ሕጽር ዝበለ ክንደግመልኩም። ዝተደጎለ ሓዊ ከይከውን ኣብ ትሕቲ ዝብል ኣርእስቲ እዩ፣ ነዚ ቁም ነገር ኣስፊሩ ዘሎ ረዘነ ኣስገዶም። ሕማም ኤድስ ክሳብ እዚ እንርከበሉ ዘለና ምዕቡል ዘመን እንትርፎ ክትከላኸሎ ፈዋሲ መድሃኒት ከም ዘይተረኽቦ ይፍለጥ። ኣብ ሃገርና ህላዌ ናይዚ ሕማም ክንደይ ሚእታዊት በጺሑ ኣሎ? ንዝምልከቶ ኣካል ገዲፍና ብውልቅና እንገብሮ ጥንቃቐ ኸ ከመይ ኣሎ? እቲ ዘገድሰና ህላዌ ናይዚ ሕማም ኣብ ሃገርና ክንደይ ሚእታዊት ዘይኮነ፣ ብቐንዱ ህላዌ ናይቲ ሕማም ብምእማን ክንከላኸሎ ምኽኣል እዩ። ከም ናተይ ትዕዝብቲ ይብል፣ እዚ ሕማም እዚ ከምቲ ዝድለ ይጉስጎሰሉ ኣሎ ኣይብለን። ዓመታዊ ኣብ ዝዝከር መዓልቲ ኤድስ ጥራይ ንዝክሮ ከይንህሉ ስክፍታ ኣሎኒ። ኣብ ብዙሓት መንእሰያት እንዕዘቦ እውን እቲ ሕማም ክሳብ ክንደይ ሸለል ተባሂሉ ወይ ተዘንጊዑ ከም ዘሎ እዩ። ቅድሚ መርዓ ዝኽሰት ጥንሲ ንባዕሉ ኣብ ምልክት ሕቶ ዝእቱ እዩ። እዞም መንእሰያት ቅድሚ ጾታዊ ርክብ ምፍጻሞም ይምርመሩ ድዮም? ብሓጺሩ እዚ ሕማም እዚ ኣብ መንጎናን ከም ዘሎ ይስወጠና ኣሎ ዶ? ተራ ወለዲ ብፍላይ ተራ ሕብረተሰብ ብሓፈሻ ኸ ከመይ ኣሎና ዝብል እዩ ጸኒሑ። ሕራይ፣ ኣወሃዲ ናይዚ መደብ ናይ ሎሚ ምሸት፣ ሃይለ ደብረጽዮን፣ ከመይ ትግምግሞ ዘለዉ? እዋ፣ ክከታተሎ እንድየ ጸኒሐ። እዋ። ናይ ብሓቂ ጽቡቕ ኣርእስቲ እዩ ነይሩ። እቲ ተኸታተልትና ዝደወልዎ ወይ ዝሃብዎ ሓሳብ እውን ናይ ብሓቂ ዝድገፍ ሓሳብ ኣዝዩ ጸኒሑ። ጽቡቕ ሓሳባት እዩ ክፈስስ ጸኒሑ። እዋ። ብሓፈሻ ክንሪኦ ከለና ኣብቲ ኩነታት ግን ከምቲ ክብልዎ ዝጸንሑ እቲ ጎስጓስ ውሕድ ዝበለ ክኸውን ይኽእል እዩ። ኣብዚ ግዜ እዚ ዝግበር ዘሎ ጎስጓስ ከም ሓደ ነገር ክንሪኦ ዘለና ግን እዚ HIV ኤድስ 95 ሚእታዊት በቲ ብፍኑው ዝኾነ ጾታዊ ርክብ እዩ ዝመሓላለፍ። እቶም ካልኦት ውሕድ ዝበሉ በላሕቲ ነገራት ዝብል ድዩ፣ ካብ ብምትሕልላፍ ደም ድዩ፣ ካብ ኣደ ናብ ዕሸል ድዩ፣ ካልኦት ዝኣመሰሉ እዚኦም ውሑድ ፐርሰንቴጅ እዮም ዝሕዙ፣ ውሑድ ሚእታዊት እዮም ዝሕዙ። እዋ። ዋላ እውን በቲ ተዳልዩ ዘሎ ስርዓተ ሕክምና ወይ ኣብ ሚኒስትሪ ጥዕና ከይድዎ ዘሎ መንገዲ ዘተኣማምን ደረጃ ተበጺሖም እዮም በቶም ካልኦት ማለት እዩ። ካብ ኣደ ናብ ዕሸል ንምክልኻል ዓቢ ስራሕ ይስራሕ ኣሎ። ካብ በላሕቲ ነገራት እውን ዝኾነ ይኹን ማለት እዩ። እቶም ኣብ ባዕልና ዝተርፉ እዮም ሕጂ ንዓና ክንሪኦም ዘለና ዘሻቕሉ። ኣብ ባዕልና ዝመፁ እቶም ባዕልና ተበግሶ ክንወስደሎም ዘለና። ቀዳማይ እንታይ እሱ እቲ ፍኑው ጾታዊ ርክብ እዚኦም ክበሃሉ ዝጸንሑ፣ ቅድሚ እዞም ብዘይ ሕጋዊ መንገዲ ዝግበሩ ማለት እንተ ደኣ ብሕጋዊ መንገዲ ቃል ኪዳን ትኣስር ኣሊኻ፣ ቤተ ክርስቲያናት ዋላ መሳጊድ ዋላ ኩለን ሃይማኖታት ወረቐት ናይ HIV መርመራ ደም ከም ዝገበረ እቲ ሰብ ወረቐት ስለ ዘቕርብ እዚ ዘጸግም ነገር የብሉን። ዘሎ እቶም ብፍኑው ጾታዊ ርክብ ብዙሓት ሕጂ ብዚ ግዜ እዚ ንሪኦ ዘለና ብፍኑው መንገዲ ወሊደን ንሪአን ኣዴታት ዝዓበየ ሃስያ ከዓ ንዕአን እዩ ማለት እዩ። ሕጂ እዚ ንሪኦ ዘለና እቲ ኣቐዲምካ ፍኑው ጾታዊ ርክብ ምፍጻም ካብ መርመራ ከዓ ምኹብላል ማለት እዩ። ካብ መርመራ ደይ ምግባር። ምክንያቱ እዚ ኸ ቀዳማይ ተጠቃዒ እቲ ጥንቁቕ ኣይኮንኩን ዝብል ነብሱ ዝፈልጣ መከላኸሊ ሒዙ ይኸይድ፣ ዋላ እውን ነብሱ ስለ ዝፈልጥ ይሕሉ እዩ። እቲ ኣነ ጥንቁቕ እየ ዝብል ግን ኩሉ ግዜ ወዲ ሰብ ባዮሎጂካሊ ወይ ድማ ስነ ህይወታዊ ስምዒታት ስለ ዘለዎ ግድን እዩ ከምዚ ዓይነት ተርእዮ ከጓንፍ ግድን እዩ። ግን እዚ ግድን ስለ ዝኾነ ይብሉ እቶም ናይ ሚኒስትሪ ጥዕና ጎስጎስቲ፣ ሰብ መጀመርያ ኩሉ ሃይማኖታውያን ትካላት ይኹኑ ሚኒስትሪ ጥዕና ይኹን ኩሉ ክጉስጉስ ከሎ እንታይ እዩ ዝብል? መጀመርያ ምሕራም። እታ ቀዳመይቲ ምሕራም እያ። ካልኣይቲ ድማ ብቓል ኪዳን ሓደ ምስ ሓንቲ ምጽናዕ እያ። እንተዘይተኻኢሉ ኸዓ መከላኸሊ ምጥቃም እያ ትብል። ሕጂ እዛ እንተዘይተኻኢሉ መከላኸሊ ምጥቃም ወይ ቅድሚ መርዓ ንዝፍጠር ነገራት መከላኸሊ ምጥቃም ይብል ማለት እዩ። እዚአን ነገራት እዚአን እንተዘይሃልየን ወይ እዚ መከላኸሊ ክትጥቀም እንተዘይክኢልካ ናብዚ ሕማም ዝቅሉዕ ኣለኻ። እቲ ቀዳማይ ቁሉዕ ዝበሃል ከዓ መን እዩ? እቲ ኣነ ጥንቁቕ እየ ዝብል። ጥንቁቕ ኩሉ ግዜ ክሕዝ ኣይደልን እዩ። ምክንያቱ ዝበዝሑ እቶም ኣብ ከምኡ ዘጓንፎም ስክፍታታት ዘለዎም፣ ኣነ ድየ ከምዚ ሒዘ ክረአ፣ ኣነ ድየ ከምዚ ክሕዝ ዝብሉ ዝያዳ ንሓደጋ ዝቃልዑ። ንሓደጋ ዝተቃልዑ ንሶም እዮም ማለት እዩ። ስለዚ ጽቡቕ ሓሳብ እዩ ነይሩ ማለት እየ። ጽቡቕ። ሓደ ካብቲ መከላኸሊ እንተዘይተኻኢሉ፣ ክትሕረም እንተዘይክኢልካ፣ ከም ቀዳማይ ዘይኮነስ ከም ዳሕረዋይ ኣማራጺ ዝውሰድ እዚ ናይ ኮንዶም ዝበልናዮ እዩ። ኣብ ድኳናት ኣሎ ድዩ? ንኣብነት ኣብ ገሊኡ ድኳናት ፈጺሞም ክሕዝዎ እውን ኣይደልዩን እዮም። ገሊኦም ከምዚ ርኽሰት ኮይኑ ዝስምዖም ወለዲ ከም ዘለዉ እውን ይፍለጥ እዩ። እንታይ ሳዕቤን ኣለዎ ክትብል ትኽእል ብዛዕባ እዚ? እሱ ማሕበራዊ ኣገልግሎት እንተ ደኣ ኣውፂኻ ንውልቅኻ ማለት ኣይኮነን። ኣነ ድኳን እንተ ደኣ ከፊተ ንውልቀይ ማለት ኣይኮነን። ምክንያቱ ልቸንስ ካብ መንግስቲ እየ ዝወስዶ ዘለኹ። ናይ ህዝቢ ኣገልግሎት እየ ዝህብ ዘለኹ። ናይ ህዝቢ መሰል እየ ከዓ ዝኸፍት ዘለኹ። ስለዚ ምስ ካልእ ኣተኣሳሲረ ከምዚ ዓይነት ንብረት ክሸይጥ የብለይን፣ ከምዚ ዓይነት ንብረት ክሕዝ የብለይን ዝበሃል ነገር የለን። ብዓብዩ እዚ ከዓ ምስ ህይወት ምስ ህይወት ዝተኣሳሰር ስለ ዝኾነ፣ ዝኾነ ድኳን ክሕዝ ክኽእል ኣለዎ። እዚ መከላኸሊ እዚ ኣብዚ እኮ ኣሎ ኣይብልን። ንኣብነት ክትሪኦ ከለኻ ኣዝዩ ብኸምኡ ተደርብዩ ዘኽፈአ ከባቢታት ትርኢ ኢኻ። ስለዚ ዋሕዲ ኣሎ ኣይትብልን፣ ግን እቲ ሰብ ገና ካብ ውሽጡስ ኣይለቐቐሉን። እቲ ስክፍታ ድዩ፣ እቲ ሕፍረት ድዩ፣ ብብዙሕ ነገራት ማለት እዩ። እወ። ካልእ ዝጠቐስዎ ኣሎ። ንኣብነት ናብ ውሉዳት ንብል ኣለና፣ ናብ መንእሰያት ደኣ ንብል ኣለና እምበር፣ ወለዲ እውን ኣለዉ። ወለዲ እውን ንባዕሎም ኣብነት ይኾኑ የለውን ገለ ወለዲ ዝብል ርእይቶ መጺና ነይሩ። ኣብ ውሉዳት ጥራይ ኣይኮነን፣ ሰብ ሓዳር ክነሶም ዝዘሩ፣ ፍኑው ጾታዊ ርክብ ዝፍጽሙ እውን ኣለዉ ዝብል ርእይቶ እውን ነይሩ። እወ፣ ክህሉ ብቁጽሪ ብዙሕ ክኸውን ኣይክእልን፣ ግን ዓብላሊ ክኸውን ኣይክእልን፣ ግን ከዓ የለን ከዓ ኣይትብልን። መስ እንታይ እዩ? ኣብ ዓለም ዘይተገብረ የለን ዘይተነግረ እምበር ዝበሃል ኣሎ እንዲ። ሕጂ የለን ኢልካ ፍጹም ክስታይ ትገብሮ ነገር ኣይኮነን። እቲ ዝኸፍአ ኣብ ሓዳር ከለኻ ኣብ ሓዳር ከለኻ ግን ክልተ ነገራት ኢኻ ትብድል ዘለኻ። ሓንቲ ነታ ብቓል ኪዳን እትጽበ ዘላ በዓልቲ ቤትካ ኣደ፣ ንነብስኻ ብዓብዩ። መምህር ሕብረተሰብ ዝኾነት ኣደ ንዓ ትብድል ኣለኻ ማለት እዩ። ካልኣይ ከዓ ነቶም ትኸዶም ዘለኻ፣ እቲ ካብ በዓልቲ ቃል ኪዳን ወፂኡ ኣብ ካልእ ዝኸይድ ዘሎ ሰብ ሓደ ነታ ኣብ ገዛ ዘላ፣ ካልኣይ ነታ ኣብ ዜሮ ዝረኽባ ዘሎ፣ እዚ ኩሉ ሓደጋ። ድሕሪኡ ከዓ ናብ ቆልዑ ከዓ ግድን እንደይተርፍ እዩ ማለት እዩ። እዋ። ሓንቲ እውን ጠቐሳ ነይራ ሓደ ርእይቶ ወሃቢ፣ ካብቲ ሕማምሲ እቲ ጥንሲ ይፍራህ ኢሉ። ሕማም ዘይኮነ ዘፍርሲ ጥንሲ ንኸየጋጥም። እዚ እንታይ ሳዕቤን ኣለዎ ትብል ሃይለ? ናይ ብሓቂ ከቢድ እዩ። እንታይ ድዩ ዝበዝሐ መንእሰይ ሰብ ብዓይኑ ርእዩ ከረጋግጾ ዝኽእል ኮይኑ እዩ ዝስምዖ ንሕማም ኤድስ። እዋ። ጽቡቕ ኣካላዊ ቁመና ዘለዎ ሰብ እንተ ደኣ ርእዩስ ኤድስ ኣለዎ ኢሉ ኣይግምትን እዩ። እታ ጓል ኣንስተይቲ ከምኡ ኢላ ኣይትግምት፣ እቲ ወዲ ተባዕታይ ከምኡ ኢሉ ኣይግምት። እዋ። እዚ ግን፣ HIV ኤድስ ክሳብ 10 ዓመት ምሳኻ ተኸታተልካ፣ ጥዕናኻ፣ መድሃኒትካ ብግቡእ እንዳተኸታተልካ፣ እቲ ኣካላዊ ቁመናኻ ከይጎደለ ነዊሕ እዋናት ብጽቡቕ ክጓዓዝ ይኽእል እዩ። እቲ ኢሚኒቲ ወይ ድማ እቲ ተጻዋርነት ናይ ኣካልካ ተዘይጎዲሉ ሲ፣ ብምልክት እዚ ሕማም ዘለካ ክብለካ ዝኽእል ሰብ የለን። እዋ። እዚ ሕጂ ነቲ ሰብ፣ ኩሉ ሰብ ጥዑይ እዩ ዝመስሎ። ሕጂ ነታ ሕማም ኣይዝክራን እዩ። ወይ ክስቶ ደኣ ክንደይ ሕማም ከይህልዋ፣ ክስቶ ደኣ ክንደይ ሕማም ከይህልዎ እንዳተባሃለ ጥራይ እንታይ እዩ ዝብል? ነታ ጥንሲ ከይትሕዝ ወይ ከምኡ ዓይነት ኩነታት ከየጓንፎም ዝብል ጥራይ እዩ ስክፍትኦም። እዋ። እዚ ከዓ እቲ ዝዓበየ፣ ኣብዚ ግዜ እዚ እቲ ዝዓበየ ጠንቂ ነዚ ሕማም እዚ ኮይኑ ዘሎ ማለት እዩ። ኣሃ፣ ጽቡቕ። እሞ፣ ብዙሓት ተኸታተልትና፣ ዝጠቐስዎ ብዝተፈላለየ ኩርናዓት ጸኒሑ እዩ እዚ ርእይቶታት። ገሊኦም ነዊሕ ኣብ መስመር ዝጸንሑ ኣለዉ። እዚኣቶም ሕጂ ወጻኢታት ብናቶም ከፊሎም እዮም፣ ክዛረቡ ጸኒሖም ርእይቶም ክቡ። ከመይ ንግምግሞ ናይ ለምሸት ዝሃብዎ ርእይቶ ብሓፈሻ? ኩሎም እዞም ዝደወልቲ ማለት ኣብ ኤርትራ፣ ኣብ ህዝቢ ኤርትራ ንኽስቶ ንኽስቶ ኢልካ ዝፍለ ነገር ኣይኮነን። ኩሉ ህዝቢ ብማዕረ ዘገልግል። ኣብ ሚኒስትሪ ጥዕና ተልካ ኩሉ የገልግል፣ ንጥዕና ይጉስጉስ፣ ንትምህርቲ ተልካ ኩሉ ንትምህርቲ ይጉስጉስ። ኩሉ እቲ ህዝቢ፣ እዚ ዓይነት ባህሪ ስለ ዘለዎ ባህ ዘብል ነገር እዩ። ብፍላይ እዞም ዝድውሉ ዘለዉ ግን ኣነ ናይ ብሓቂ ከመስግኖም ዝደሊ። ምኽንያቱ ዝጠወቖም ነገር የለ፣ ዋላ ሰልዲ በዚሕዎም ኣይኮነ። እቲ ኣብቲ ሕብረተሰብ ዝረአ ዘሎ ሽግራት፣ ከም ኣብ ገዝኦም ዘሎ ኮይኑ ስለ ዝስምዖም ኣቕሪቦም ስለ ዝርድእዎ ጥራይ እዮም ደው ኢሎም። እዚ ክኸውን ኣለዎ፣ እዚ ባ ኣሎ፣ እዚ ባ ከምዚ ዝብሉና ዘለዉ ናይ ብሓቂ ክምስገኑ ዝግብኦም እዮም። እሞ፣ ዝኸበርኩም ሰማዕትና፣ ሓፈሻዊ ናይ ሎም ምሸት መደባትና ቅድሚ ምዝዛም እዛ ትስዕብ ደርፊ ክንጋብዝ ንኹልኹም፣ ርእይቶ ዝሃብኩም ሃናጺ ምኽሪ ንዝለገስኩም ተኸታተልትና ድማ በዛ ኣጋጣሚ ነመስግኖም። የቐንየልና።